ሎሚ ተሰለፍ ዝተሰለፉ ኣርከቦም ኢኻ ቅድሚ ዝሓለፉ ከየውድቐካ ጃኬት ዓንቂፉ ከየኣስረካ ሕመም ቆሊፉ ኣርከቦ በሎም ድሕሪ ዝተረፉ ሓቦ መሃሮም ድሕሪ ዝተረፉ። ሎሚ ሎሚ ናይ ኮነን ዓመ ሎሚ ስራሕ ኣይትበል ጽባሕ የዳውካ ዕለ ትበሃብ ዕዮ ግዜ ክሓልፍ ኣይትጸበዮ። ክቡራት ተዓዘብቲ፣ ርሑስ ሓድሽ ዓመት ንመላእ ህዝቢ ኤርትራ። ዓመተ 2018 ዓመተ ሰላም፣ ፍቕሪ፣ ጥዕና፣ ምውህሃድ ክኾነልና ሰናይ ትምኒተይ ገልጽ። ርሑስ ሓድሽ ዓመት ደጊመ። ሎሚ ብኣጋጣሚ እዚ ሕጂ ንኣትዎ ዘለና ሓድሽ ዓመት ሓደ ዓብዪ ጋሻ እየ ኣቕሪበልኩም ዘለኹ፣ ዶክተር በረኸት መንግስተኣብ። የቐንየልና፣ የቐንየልና፣ የቐንየልና። ከመይ ዶክተር ዘይሰማዕኩም እንተሊኹም፣ ደሓን ባዕሉ ከብርሃልና እዩ። ኣብዚ ቅንያት እዚ ዓብዪ ብስራት እዩ ንመላእ ህዝቢ ኤርትራ፣ ብፍላይ ከኣ ንስነ ጥበበኛታት። ዶክተር በረኸት ኣብዚ ቅንያት እዚ መበል 80 ዓመት ዕድሚኡ የብዕል ኣሎ። እንደገና ጣቕዒት ስለቲ ዕድሚኡ። ኣብዚ 80 ዓመት ዕድሚኡ 65 ዓመታት ኣብ ፍርያት ስነ ጥበብ እዩ ኣሕሊፍወን። ብሓቂ ኩልና ከም ንትፈልጦ በረኸት መንግስተኣብ ዓቢ ሓያል ሃገራዊ ስምዒት ዝቕስቅስ ሰርሳሪ ደርፍታት ኣቕሪቡን ገና እውን የቕርብ ኣሎ። ገና እውን ክቕጽል እዩ። ኣብ 80 ኣይኮነን ጠጠው ክብል ትምኒትና። ኣብ ዝቕንያት እዚ፣ ሎሚ ቅነ ማለት እዩ፣ ኣብ ኣሜሪካ መገሻ ገይሩ ቀንዩ። እታ ሕቶ ናብኡ ክድርብያ እየ፣ ሕቶና ክንፍልም። እንታይ እዩ መኸዲኻ ምኽንያት? እንታይ ፍሉይ ከ ነይርዎ ካብቲ ቅድሚ ሕጂ ትገሾ ዝነበርካ? እስከ ኣዘንትወልና። የቐንየለይ። ሎሚ ተሰለፍ። ዶክተር በረኸት መንግስተኣብ። ብዋዛ ሓደ ግዜ እንታይ ኢለ ነይረ? ኣንታ ዶክተር ከይንብለካ፣ ንሕና ናይ ዩኒቨርሲቲ ተምሃሮ ኣይኮናን ወይ ዶካትር ኣይኮናን፣ ግን ቀኛዝማች ወይ ራእስስ ክንብለካ ንኽእል ኢና። ንዶክተር በረኸት ሕጂ ክጅምር፣ ኣነ ኣቦ ባህሊ፣ ኣቦ ድርሰት፣ ኣቦ ቅኒት፣ ኣቦ ዜማ ኢለ እየ ዝሰምዮ። ሕጂ ደርፍታት ናይ በረኸትሲ ምስ ታንክታት፣ ምስ ሚሳይላት፣ ምስ መዳፍዓት እየ ዝሰርዖ ኣነ ከም ሰብ ማለት እየ። ምስቲ 60 ዓመት ዝኸዶ ኣብ ስነ ጥበብ ዘፍረዮ ዓበይቲ ኢንስቲትዩሽንስ ኩሉ ግምት ኣእቲኻ ክትሪኦ ከለኻ ፕሮፌሰር ተተባህለ እውን ኣይ ዝውሕዶ ኣይኮነን። ኣነ ክሳብ ሕጂ ያያ በረኸት እየ ዝብሎ ነይረ፣ ግን እታ ያ ተሪፋስ ዶክተር በረኸት ክብሎ ኸዓ ቁሩብተይ ተፋኺሱለይ ኣሎ። ቅዱው ግበሮ፣ መባልዕትና ግበሮ፣ ኣሜን። ጥዕናን ሰላምን ሃብካ። ኣሜን፣ ኣሜን። ናብኡ ክድርብያ እየ፣ ሕቶና ክንፍልም። እንታይ እዩ መኸዲኻ ምኽንያት? እንታይ ፍሉይ ከ ነይርዎ ካብቲ ቅድሚ ሕጂ ትገሾ ዝነበርካ? እስከ ኣዘንትወልና። የቐንየለይ። የቐንየለይ። ኣነ እውን ብሓጺሩ ኣነ ወጻኢ ቅድሚ ዓደይ ገይረ ኣይሰርዖን እየ። ናይ ዓደይ ናፍቖት ፍቕርን እቲ ዝለዓለ ስምዒተይ። ግን ኩሉ ግዜ ኣብኡ ዘኽይድ ምኽንያታት ብዙሕ ኣሎ። ንወጻኢ ዘኽይድ ናይ ጥዕና ጉዳይ ገለ ክኸውን ይኽእል። ብኡ ኣቢልካ ድማ ዕድመ ገብሩልካ እዮም ሰባት። በቲ ሞያይ ኣብ በዓሎም ይኹን ኣብ ሓጎሶም ከሰንዮም ይዕድሙኒ እዮም። እዛ ናይ ሕጂ ከምኡታት እውን ነይርዋ፣ ግን እቲ ቀንዲ ቤተሰብ ኣለዎ ናብኡ። ሓፍተይ ቆመና ገብርኤል መንግስተኣብ ትበሃል ኣላ። ሕክምና እናገበርኩ ክሕግዘካ እየ ዝብል ተስፋ ሂባኒ። ነቲ ሕክምና እየ ተበጊሰ። ግን ሓደ ሓደ ዛንታ ንሰምዕ እንዲና፣ ኪነ ጥበባውያን ሲ ዋላ ሓሚሞም ከለዉ ተዋስኦ ሰሪሖም ኣብቲ ዓራቶም ኮይኖም። ስለዚ እቲ እንዳሰራሕኩ እየ ዝሕከም ነይረ ማለት እዩ። ኣይደቀስኩን ግን ሕክምና የካይዶ ነይረ። ሓደ ሓድሽ ነገር ተሎ ግን እቲ ህዝቢ ሲ ካብቲ ቀደም ጎበዝ ከለኹ፣ መንእሰይ ከለኹ ዝስዕበኒ ወይ ከዓ ዝኽተለኒ ዝነበረ ኣብቲ ዕዮይ ብተዓጻጸፈ ናህሪ ወሲኹ። መብዛሕትኦም ሸምጊሎም እዮም መሳቲ፣ ግን ሕሉፍ ሓሊፎም ሲ 10 ሰዓት ንላዕሊ ደባቢ ኣብ ወጻኢ ካብቲ ከባቢ ማኪና ዘዊሮም መጹ ነይሮም። ብዓበይቲ ተማእኪሉ ብማእከላይ ዕድመ ዘለዎም ብመንእሰያት ከዓ ይምእከል ነይሩ። ስለዚ እቲ ምትብባዕ ልዕሊ ዓቕመይ ኮይኑ እቲ ዓንተቦ እውን ተንከፍክዎ። ኣብ ዝኸድክዎ ዓዲ ብሩህ ገጽ፣ ናእዳ፣ ናእዳ ብቐደም እውን ነይሩ እዩ፣ ግን ሕጅስ ኣንጻር እቲ ገምጋመይ ኮይኑ እቲ ተገብረለይ ኣኽብሮት፣ ህያባት እውን ዝተዋህበኒ በብዓይነቱ እኒሀልኩም። በቲ ተተሲእኹም ክትርእይዎ ትኽእሉ ኢኹም። ኣብዚ ናይ ዶክተር፣ ናይ ክብሪ ዶክተር መዓርግ እውን ተቐቢለ። በብዓይነቱ ህያባት ኣሎ። በሃር እንድያ ነይራ። በሃር እውን ብፕሬዚዳንት እያ ተዋሂባትኒ። ክቡር ፕሬዚዳንትና ንኪነ ጥበባት የተባብዕ እዩ። በታ ኣነ ዝርእየክዎን ዝግምግሞን ብዙሕ ምትብባዕ ገይሩልና እዩ። ስጋዕ እዚ ማሕበር ጠጠው ንክብል የተባብዓና ኣሎ። ሕጂ ብበሃር እያ ክትከይድ ጸኒሓ። ኣብዚ ቀረባ እዋን ግን ኣብ ረሃባ ተቐይራ። ረሃባ ኸዓ ሳንዲያጎ እዩ ኣቃሊሕዋ፣ ሓቢርዎ ንሱ። ኣነ ኣይተረድኣትንን፣ ግን ከምታ ፕሬዚዳንት ዝብለኒ ኣቃሊሐያ ኢሉ። ረሃባ ባዕሉ መጺኡ ፕሬዚዳንት። ረሃባ ራእሲ ሃገራዊ ባህሊ። ሽዑ ተበሪሃትልና ንኩላህና ማለት እዩ። እዋእ። ሕራይ፣ እንቋዕ ደስ በለካ ዶክተር በረኸት፣ ኣብዚ ስልማት እዚ፣ ኣብዚ ናይ ክብሪ መዓርግ እዚ ምብጻሕካ ንዓኻ ጥራሕ ዘይኮነ፣ ንመላእ ህዝቢ ኤርትራ፣ ንስነ ጥበበኛውያን፣ ንስነ ጥበበኛታት ንኩሎም እውን ዓቢ ብስራት እዩ። ሕጂ ብርህ ክትብል፣ ብመን ከመይ ኢሉ ተዋሂቡካ፣ ኣበይ እዚ መዓርግ እዚ? እወ፣ እዘን ናይ ሕጂ ኣብዚኣ ቁሩብ ከይትገፍሓና፣ ሽልማት ኩሉ ግዜ እረክብ ነይረ። ቀደም እውን ኣብ ኢትዮጵያ ከለኹ ወጻእተኛታት ዝተዋህበኒ ሽልማት ነይሩ። ንኣብነት ካብ ፕሬዚዳንት ሴዳር ሲንጎር ናይ ሴኔጋል ዝነበረ፣ ከምኡውን ከም ናይ ኣልጀርያ ፕሬዚዳንት ዝነበረ ኣሕመድ ዋሪ ቦሚድየን፣ ከምኡውን ካብ ናይ ኬንያ ዝነበረ ጆሞ ኬንያታ፣ ከምዚኦም ዝኣመሰሉ መራሕቲ ብቑዕ ናይ ኣፍሪካ ወናም ወይ ኣርቲስት ዝብል ሰርቲፊኬት፣ ምስክር ወረቐት ሂቦምኒ ነይሮም። ከምዚ ዝተጠራቐመ ብዙሕ ህያባት ነይሩኒ። ኢዶም ኣይሰኣኑ፣ ግን ናይ ኢዶም ረኺቦም ስለ ዝኾኑ እቶም ዘዕነውዎ፣ ኣነ ኣለኹ። ህያባት እዩ ከይዱ፣ ግን እዘንትወሉ ከማን ኣለኹ። እዚ ከይዱ እንድዩ፣ ብድሕሪኡ ከዓ ከምዚ ቀፂሉ እዩ። ኣብ ገዛ ብዙሕ ኣሎ። ስቕ ኢለ ኣይኮንኩን ለለ ዝብል ነይረ፣ ማለት መቕሽሸይሱ እረክብ ነይረ ማለት እዩ። ኤነርጂ እተባባዕ ነይረ ህዝቢ። ስለዚ እዚ ከምዚ ጌርና ንሓልፎ። ኣብዚ ናይ ሕጂ ከዓ ንኹሉ ናይ ክስቶ፣ ናይ ክስቶ፣ ናይ ክስቶ ክብለኩም ኣይክእልን። ደስርሑኒ ወይ ከዓ ኣዳልዮም ፍቓደኛታት ሃገራውያን መንእሰያት ዓበይቲ ተሓባቢሮም ምስ ናይ ኤሪትራ ኮሚኒቲ ማሕበረኮም ይብልዎ፣ ማሕበረሰብ ከዓ ይብልዎ። እዚ ተሓባቢሩ ዝሰርሕ ነይሩ። መጀመርታ ኣብ ሎስ ኣንጀለስ ሰሪሐ። ኣብዚ ዘበርከቱለይ ህያባት ኣሎ። ድሕሪኡ ላስ ቬጋስ ሰሪሐ። ድሕሪ ላስ ቬጋስ ኣብ ሂስተን ሰሪሐ። ኣብ ቺካጎ ሰሪሐ። ዴንቨር ሰሪሐ። ኮሎምበስ ሰሪሐ። ሲያትል ሰሪሐ። እንተረሲዐ ከዓ ቀስ ኢልና ክንመልኦ ኢና፣ ተሰኒዱ ስለ ዘሎ። ካብዚ እዩ ህያባት እዚ ብዝዓበየ ደረጃ ከዓ ብዝሒ ሰብ ዘለዎ መዛዘሚ ናይ ዋሽንግቶን ዲሲ እዩ። ኣብዚ ብርክት ዝበሉ ዶክተራት እውን ነይሮም ኣሕዋትና። ሕጉስ ዝኾነ፣ ፍሽሑው ዝኾነ ገጽን ሓጎስን ነይርዎም። ንዓይ ግን ከብደኒ ነይሩ። ምኽንያቱ ኤሪትራዊ ኩሉ ንዓዱ ገይሩ እንዲ በብተዓቕሙ፣ ኣነ ከዓ ተዓቕመይ እየ ገይረ። ግን ከብደካ እዩ። ዘይትጽበዮ ዝነበርካ ከምዚ ዝኣመሰለ ክብርን ህያብን። እቲ ህዝቢ ኤርትራ ክብሪ ይሃቦ፣ ብነጻነትን ብራህዋን ከዓ ንዘለኣለም ይንበር ኢለ ክምርቕ ተዘይኮይኑ ካልእ ዝበሎ የቐንየልና ዶክተር በረኸት። ኣድነቕትኻ ከምዚ ዝገለጽካዮ ካብ ነዊሕ ተጓዒዞም ብብዝሒ መጺኦም ነይሮም ኢልካ። እዚ ሲ ስለምንታይ ይመስለካ? ስለምንታይ ይመስለካ? መቸም ሓደ ነገር ፍቕሪ ዝበሃል ኣሎ። ፍቕሪ፣ ጾታዊ ፍቕሪ፣ ሰብኣይን ሰበይትን ንኽወልዱን ንኽዝምዱን ዝግበር ፍቕሪ ወይ ፍቕሪ ኢልና ኢና ንጽውዖ። እቲ ካልእ ፍቕሪ ግን ፍቕሪ ሃገር እዩ። ፍቕሪ ሃገር ናይቲ መሬትን ባሕርን እወ፣ ግን ናይቶም ነበርቱ፣ ናይቶም ህያው ዝኾኑ ፍጡራት ሰብ እቲ ሃገር፣ ሃገር ምሉእ ክበሃል ዝከኣል። ስለዚ እዚ ህዝቢ እዚ መሰሉ ተገፊፉ ኣብ ባዕድነት ነዊሕ ዓመታት ተደራረበ ዝሓለፈ ህዝቢ እዩ። ስለዚ ኣብቲ ቃልሲ ከዓ እቲ ፍቕሪ ሃገርን ፍቕሪ ህዝቡን፣ ህዝበይ ክህሉ፣ ራህዋ ክረክብ፣ ህዝቢ መሰሉ ክረክብ፣ ነዚ ኩሉ ሰላም እዚ ስቕ ኢሉ ክመጽእ ዘይክእል ስለ ዝኾነ፣ በጃ ምሕላፍ፣ ካብዚ ንላዕሊ ፍቕሪ ሃገር ክሳብታ ዘይትትካእ ህይወት ካብ ምሃብ ንላዕሊ እንታይ እሞ ክገብር እዩ? ገንዘቡን ጥሪቱን ወፍዩ እዩ፣ ህይወቱ ከዓ ወፍዩ። ፍቕሪ ሃገር እዩ እዚ። እዚ ትርጉም ኣነ ካልእ ክብል ኣይክእልን። ስለዚ ብሕፅር ዝበለ ደርፊ እንታይ እዩ ንዓኻ ብዘይካቲ እንዳስተማቐርካዮ ሰቐጥቀጥ ክትብል ክትልሀ፣ ደርፊ ከም ሞያስ እንታይ እዩ ንዓኻ? ደርፊ ኢልካ ክትሓልፎ ዋላ ሓንቲ ምኽንያት እንታይ ስርሑ፣ እንታይ ትርጉሙ፣ እንታይ ባህርያቱ ባዕሉ ገልጽ እዩ። ብበብናቱ ስምዒት ኣብታ ሓንቲ ደርፊ ንሓደ ሰብ ዝያዳ ክትስሕቦ ትኽእል እያ። ኣብቲ ናቱ ህይወት ገለ ዝኽርታት ኣሎ ኣብታ ደርፊ እቲኣ። ኣብቲኣ ግዜ እቲኣ ድዩ ኣፍቂሩ፣ ካልእ ካልእ። እዚ ኢታት ጥበብ እንድዩ። ንህዝቢ ከተንቅሖን ክትምህሮን ካብ ሓደ ንፉዕ ካድር ጠጠው ኣቢልካ ሙሉእ መዓልቲ ውዒልካ ለይቲ ሓዲርካ ናብኡ ሲ ሕፅር ብዝበለ ብኪነ ጥበባውያን ዝተቓነየ ግጥሚ ይኹን ዜማ ይኹን ጌርካ ከተመሓላልፎ ከለኻ ንኣእምሮ ወዲ ሰብ ቅድም ናይ ትርጉም መልእኽቲ ከዓ ምስኡ ይርድኦ ማለት እዩ ብሓፂሩ። ስለዚ ንደቂ ሰባት ጠቓሚ ዝኾነ ኣስተምህሮ ዝህብ እዩ ደርፊ። ንደርፊ ብፍቕሪ ትገልጾ ኢኻ፣ ብጅግንነት፣ ጅግንነት ክትገልጽ ከለኻ ብደርፊ ኢኻ ትገልጾ ዝበዝሕ። ንዓያይ እውን ከተተባብዖ ከለኻ ከምኡ ረሃጻይ፣ ሓረስታይ፣ ነዳቓይ ኢልካ ክትውድሶ ከለኻ ሸውሃቱ ደስ ብሎ፣ ንሞይኡ ነኽብር፣ ፍናን ንረክብ። ወዲ ሰብ ከምዚ ዝኣመሰለ ባህርያት ኣለዎ። ስለዚ ንደቂ ሰብ ሓደ ዓቢ ኣብ ህይወቶም ዝፃወት ሞያ እዩ ደርፊ። ሰላም ሰላም ከተማና ኣስመራ፣ ኩለን ብጠቕላላ ከተማታት ኤሪትራ። እንታይ ትሓስብ ንመጻኢ? እዋ፣ እንታይ ክሓስብ ደኣ እሞ? እዚ ኩሉ፣ ኣነ እኮ ልዕሊ ደመወዘይ ተቐቢለ እየ። ማለት እቲ ምስጋና ይኹን እቲ ክብሪ ሂብኩምኒ ዘለኹም ናይ ዘገልገልክዎ ጻማ ተባሂሉ እንድዩ በዚሑኒ፣ ካብ መጠን ንላዕሊ ከቢድኒ ኸዓ። ስለዚ እንታይ እሞ ክገብር ኣነ? ሕጂ ድማ ሸምጊለ። ይኹን እምበር ኢደይ ኣይሂብን እየ፣ ኣይክኹርመን እየ፣ እንደገና ኸዓ ክቕጽል እየ። የቐንየልና በል፣ እዘን ዝበልካየን ኢደይ ኣይህብን እየ ትብል፣ ኢድካ ከይትህብ ከኣ ንሕና መወዳእታ ዘይብሉ ምንዮት ጸሎት ከነብጽሕ ኢና። ካብተን ሽዑ ዘቕረብካየን እንታይ ዘረባ ጥራሕ ከይብሉኒ ሙዚቃኻ ክሰምዑ ከኣ ስለ ዝደልዩ፣ ካብተን ሽዑ ዘቕረብካየን እስከ ሓደ ክልተ ሕጽር ኣቢልካ። ግዜ ሓጺሩ እዩ፣ ካብ መገሻኻ ምጽእ ምስ በልካ ባንድ ሙሉእ ሒዝካ ክትጻወት፣ ልምምድ ምቅርራብ ክትገብር ግዜ ኣይሃበናን። ነዛ ሓዳሽ ዓመት ከነቐልቅለካ ከኣ ባህ ይብለና። ሕጂ ሕጽር ኣቢልካ ሓደ ክልተ ሙዚቃ። ሕራይ ደጊመ ኣመስግን ንኹሉ ኣብ ኩሉ ኩርናዓት ዘሎ ኣጆኻ ዝበለኒ ህዝቢ፣ ህዝብን መንግስትን ፕሬዚዳንት ኢሳያስ ዓቢ ምትብባዕ ገይሩለይ እዩ። እዚ ክብል ከለኹ ኸዓ ንውልቀይ ዘይኮነስ ንባህሊ ኣኽብሮት ዝህብ መራሒ ስለ ዘለና ሕጉስ እየ። የተባብዓና እዩ። ኣይደናናየን እልል መስለኒ። ሕራይ ንድሕሪት እስከ ንመለስ። ወዲ ክንደይ ከለኻ ጀሚርካ? ሽዑ ዝነበራ ክራር ኣሰራርሐአን ከኣ ጠቒስካ ነይርካ። እተን ኣነ ዘርከብኩለን ክራር ጅማት እየን ነይረን። ጅማት ከፍቲ ክሓርዱ ከለዉ እቶም ህዝቢ እቲ እንስሳ ቆርበቱ ንኻልእ ይጥቀመሉ፣ ካልእ ኣካላቱ ገሊኡ ኣዕጽምቱ እውን ንለዓት ገለ ይጥቀመሉ፣ ገለ ካብቲ ጅማውቲ ናይ ጤል ብፍላይ ናይ ኣራዊት እውን ናይ ህበይ ይኹን ናይ ገለ ድልዱል ጅማት ዘለዎ ፈልዮም የውፅኡ እሞ እንቅፅዎ። ሽዑ ምስ ነቐፀ ከም ፈትሊ ፈሓስ ተፋሒሱ ከም ስልኪ ሕጂ ዘገልግል ዘሎ ናቱ ቦታ ሒዙ ይሰርሕ ነይሩ ማለት እዩ። ስለዚ እዚ በዚ ህርመት በዚ ጅማት ክህረም ከሎ የርኪበ ኣነ እናርኤኽዎ፣ ግን ደሓር ሓፂን ብሻምብቆ ብሓፂን ተተኪኣ። እቲ ጅማት ከዓ ብስልኪ ናይ ክራር ተተኪኡ። ብቅድም ብናይ ቴሌፎን ናይ ኮረንቲ ገለ ጌርና ኢና ንሰርሕ ዝነበርና። ደሓር ግን ስልኪ ናይ ጊታራ ኣብ ክራር ኣዋሂድና ስጋ ሕጂ ብኡ ይቕፅል ኣሎ። ሕራይ ንሜዳ ክትወፅእ ከለኻ ነይረን እየን ፍሉይ ተዘክሮ ዝገድፋልካ ወላ ኣብ ዕላል ትማሊ ተራኺብና ሕጂ ዘልዓልካያ ነይራ፣ ኣብታ ናይ መበል 50 ዓመት እውን ኣዕሊልካና ነይርካ። ሕጂ እተን ክልተ ቀዳሞት ደርፍታት ዘፍረኻየን እስከ ኣሕፅር ኣቢልካ ኣስምዓና። ሓንቲ ምስ እምባየ ሃብቱ እያ ትተኣሳሰር መስለኒ። እስከ ሕራይ። እሳ ጉዕዞ ንሜዳ ጉዕዞ እያ። እታ ናይ እምባየ ሃብቱ ዘለዋ እምባየ ንሕና መረብ ምስ ሰገርና ሲ ክንደይ ፃዕሪ ሓሊፍና እንዲና እቲ ኣብ ውሽጢ ኢትዮጵያ ዝነበረ ጉዕዞ ተዓዊትና ሰጊርና መሬትና ኣቲና ማለት እዩ። ደሓር ደሃይ ረኺቦም ናትና ተጋደልቲ ሒዞምና በዚ ቆላ ስረ ሰራዊት ደርጊ ከይክተሉና ይከታተሉ ነይሮም። ወረ ነይርዎም ማለት እዩ። ዳርጋ ህድማ እዩ ነይሩ፣ ጉያ ነይሩ። ሕጂ ነብሲ መሓሮ እምባየ ናይ ከተማ ዓባይ እዩ። ኣነ ናይ ሃገረ ሰብ እየ። እፈላለየና ኣብቲ ጉዕዞ። ድሓር ደኺሙ ካብዚ ኒነ ክኸይድ ኣይክእል ነይሩ። ኮፍ ኢሉ ደቂሱ በቃ። ሽዑ እሞ ጽናሕ በል ደሓን ኣእማን ከልግሰልካ ኢለ ነቲ ኣእማን ከልግሰሉ ቁሩብ ሓፍ ከብሎ ደልየ ግደፈኒ ተሰማሚዑኒ ኣሎ ጽቡቕ ኣለኹ ኢሉ። መዓት ኣእማን በዚ ኣትዩ በዚ በዚ ተሰማሚዑካ ሕራይ ደሓን በል ኢልና ኣብኡ ሓዲርና ማለት ስጋዕ ድወግሕ። ደሓር እታ ተሰማሚዕኒ ሲ ኣብ ሓንጎለይ ኣትያ። ተሰማሚዕኒ ኣሎ ተሰማሚዕኒ ሓመድ ተነጺፈ ተተርኢሰ እምኒ ተሰማሚዕኒ ኣሎ ተሰማሚዕኒ። ተፋላሊና ኢና ከይደ ተዓዚረ ተፋላሊና ኢና ከይደ ተዓዚረ። እዚኣ ደድሕሪኣ ዝመፀት እያ። ተሰማሚዕኒ ኣሎ ተሰማሚዑኒ ተሰማሚዕኒ ኣሎ ተሰማሚዑኒ ሓመድ ተነጺፈ ተተሪሰ እምኒ ተሰማሚዑኒ። ከምዚኣ ነይራ ናይ ካልኣይታ ኸ? እቲኣ ደሓር እንታይ ንምግላጽ ኢኻ ኣምጺኻያ? እታ ካልኣይቲ ደኣ ኩሉ እቲ ሰራዊት ምስ ርኤኽዎ ኩሉ እኮ እዚ ሰብ ካብ ሰብ እዩ ተፈልዩ መጺኡ ኢለ። ከምቲ ኣነ ደቀይ ሰበይተይ ሒዘ ገዲፈ ዝኸድኩሲ ገሊኡ ድማ ኣቦኡ ኣዲኡ ሓዉ ሓፍቱ ኣፍቃሪቱ ገዲፉ እዩ መጺኡ። ካብ ዕንጨይቲ ካብ እምኒ ዝበቆለ ሰብ የለን። ስለዚ እንታይ ኢለ ተፋላሊና ኢና ከይደ ተዓዚረ ሓዳረይ ካባኺ ሃገረይ ኣፍቂረ ኣብ ጸምጸም በረኻ ኣብ ዱረይ ሰፊረ። በቲ ናብ ኤሪትራ ዝወረደ መዓት ብዙሓት ኣለዉ ከማኺ ውጹዓት። ተለኣኸ ኢለ ምስ ብጾት ስዉዓት፣ ትዕግስቲ ይሃብኪ ተቐበሊ ጽንዓት። እዚኣ ኣብ ጽሑፍ ኣብ ግጥሚ ኮንካ ናብ ጋዜጣ ኣቕሪብካያ። ዘይማ እምበር ከመይ እያ ነይራ ዜማኣ? እዚኣ ከምዚኣ ነይራ። ሕጂ ኣርባዓን ገለን ሰዓት ኣብቲ ውሽጢ ዓዲ በረራታት ስለ ዝነበረኒ፣ ነዊሕ በረራ ገይረ እንደ መጽኤ፣ ሎሚ ካልኣይ መዓልተይ ካብ ዝመጽእ፣ ቁሩብ ዕረፍቲ ናይ ጎረሮ ድልየኒ ነይሩ፣ ግን ድምፀይ ደሓን ከም ዘሎ እየ ክነግረኩም፣ ላሕቲቱ ኣሎኖ፣ ግን ናይ ድቃስ ጉዳይ እዩ። ደሓን ኣለኻ፣ ደሓን ኣለኻ። በዓል መን ትዝክር በረኸት? ዓበይቲ በሃራት ዝሓለፉን ዘለውን ምሳኻ ንነዊሕ ኣብዚ ሞያ እዚ እሂን ምሂን መባህልቲ ዝነበሩ ትዝክሮም ዘበሉ፣ ናይ ምዝካር ክእለትካ መቸም ዘተኣማምን እንድዩ። እወ፣ እዚ ሞያ ገለ ሰባት ጥራሕ፣ ውሑዳት ሰባት ዝውንንዎ ኣይኮነን። በብዓይነቱ ዕድመ ዘለዎም እዚ ሞያ እዚ ዝውንኑ ኣለዉ ነይሮም ከዓ። ስለዚ ኣብቲ ኣነ ኣብዚ ስራሕ ነጥፈሉ ዝነበርኩ ግዜ በብቦትኡ፣ በብዓዱ፣ በብከተምኡ ይካየድ ነይሩ እዩ። ዓንተቦ ብዛዕባ እቲ ስራሕ ክገልጽ ከለኹ፣ ህሱይ ስለ ዝጸንሐ፣ እቲ ባህላዊ ውርሻና ተዳኺሙ፣ ገሊኦም ሲ ከም ዘየለዉ ኮይኖም ኣምሓርኛ ተቐየሩ። እዚ ኣምሓርኛ መበቆሉ እዚ ትህርመት፣ ትህርመት ሽክሽካ ኣብዚ እዩ። ንምንታይ እዚኦም ህዝብታት እዚኦም ጸሊአዮ እሞ ከካፍኦም ደልየ ዘይኮንኩስ፣ እቲ ታሪኽ ናይዚ ህዝብታት እዚ በዚ ባሕሪ እዩ መጺኡ። ኣብቲ ባሕሪ መጀመርታ ከኣ መሬት ኤርትራ እዩ ዝረክብ። ምስ ማእኸላይ ምብራቕ ከኣ ብዙሕ ዝምድና ዘለዎ ህዝቢ እዩ ዘለና። እቲ ባህሊ እውን ተመሳሳሊ እዩ። ሕጂ ቅድሚ እዞም ንደቡብ ገጹ ዝኸደ ምዕባሌታት እዚ እዩ ማዕቢሉ። እሞ እቲ ህርመታት፣ እቲ ቅኒታት ካብዚ ናብኡ ገጹ ከይዱ ማለት እዩ። ካብኡ ነጆ ገጹ ዝመጸ የለን። እትዝክሮም በል ሕጂ፣ በዓል መን ኣለዉ ምሳኻ ዝነበሩ? ኩሉ ዝፈልጦ እዩ እዚ። ከም በዓል ኣቶ ብርሃን ሰጊድ ኣቦ ባህሊ፣ ከም ኣቶ ብርሃን ሰጊድ እኳ ቅድም እብል እብራሂም ወዲ ማሕሙድ፣ መገዲ መሳዋ ሸለውለው እያ፣ ሰብኣይ በዓል ስረ ተድልያ እንዳበለ ዝዝይም ዝነበረ። እብራሂም፣ በዓል ሽፋ ስዒድ፣ በዓል ሃይለ ወዲ ደቀምሓረ፣ ኩላትኩም ትፈልጥዎም ኢኹም። በዓል ጻይቱ ወራቂስካ ሕጂ ድምጻ ዘይዓረገ፣ ከምኡ ትበሪ ተስፋሁነይ፣ እንደ ኢለ መኽጸጾም ኩላትኩም ስለ ትፈልጥዎም፣ ምስዚኣቶም በቲ ሞያ ንራኸብ ነይርና ኢና። ዋላ እኳ ኣነ ኣዲስ ኣበባ እንተኾነ እቲ ዝጀመርኩሉ መበቆላዊ ካብ ዓዲ ነይሩኒ። ኣብኡ ግን ኣዲስ ኣበባ ምስ ከድኩ ኣማዕቢለዮ ማለት እዩ። ኣብ ደራፋይ ከዓ ከም ደራፋይ፣ ከም ፍሉጥ ደራፋይሲ ናብኡ እየ ጀሚረ ማለት እዩ። እዚ ሕራይ፣ ንስኻትኩምሲ እቲ ኩሉ ሓጎጽጎጽ ሰጊርኩም ኢኹም። እዞም ቀዳሞት ዓበይቲ ስነ ጥበበኛታት ኣብዚ ተበጺሑ ዘሎ፣ ብዛዕባ እዞም ብጻዕሮም ዝፈረዩን ዝዕንብቡ ዘለውን ስነ ጥበበኛታት ከ ብፍላይ ደረፍቲ እንታይ ይረኣየካ? እንታይ ክትብሎም ምደለኻ? ኣነ ደኣ ኣጆኹም እየ ክብሎም። ንሕና እውን ክንውለድ ከለናሲ ክራር ሒዝና ኣይተወለድናን። ካብ ማህፀን ኣዴና ጥራሕ ሒዝና ኢና ወፂና። ሕጂ ምስ ኣተዓባብያኻ እዩ ዝኸይድ። ዘዝምባሊኡ ከዓ እዩ ድሕዝ ሰብ። ግን ኣብ ዘይዝምባሌኻ፣ ኣብ ዘይተዋህቦኻ እንድሕር ኣቲኻ ኣብ ዓወት ኣይትበጽሕን ኢኻ። ስለዚ ገሊኦም ጀጀሚሮም እላግሱ እዮም። እቲ ክእለት እውን ባዕሉ ኣኣቢ እዩ። ገለ ከዓ እዕወቱ። እቲ ዝገርም ግን እዚ ናይ ኪነ ጥበብ ፍልስፍና ብመሰረቱ ናይ እቶም ብቕዓት ዘለዎምሲ ብዙሓት ኣይኮኑን፣ ውሑዳት እዮም ኣብቲ ሕብረተሰብ። ስለዚ ተዋህቦ ዘለዎም ኣለዉ፣ ገሊኦም ከዓ ተዋህቦ ከለዎም ዘይጥቀሙሉ ሰባት ኣለዉ። ስለዚ ኣብዚ ብዙሕ ርኢና ኢና። እቶም ብዙሕ ዝደኸሙን ዝፀዓሩን ዝዕወቱ ማንም ዝኽልክሎም የለን። ምክፋእ፣ ሓፁር፣ ገለመለ፣ ኣነ ብስድራ እናተጨቆንኩ እየ ኣብዚ በፂሐ። ስድራይ ድማ ፀሊኦምኒ ዘይኮኑስ እቲ ሞያ ሕሱር ስለ ዝነበረ፣ እቲ እዋን ከም ዕዋላ፣ ከም ሰኽራም፣ ከም ሕሱር ስራሕ ስለ ዝቑፀር፣ ካብዚ ንምርሓቕ እዮም እቶም ስድራ ቤት ከዓ ዝፃብእዎ ነይሮም። ግን ገለገለ ተዓዊትና ማለት እዩ። እንተ ብሜላ፣ እንተ ኣነ መርዓ ኣሕዋተይ ኣይመፃእኩን ንዓዲ፣ ንሓዘጋ ኣይመፃእኩን። ምክንያቱ እዛ ዓዲ፣ ዓዲ ዓበይቲ ሲ ዓዲ ዋጠት ገይርዋ ኢሎም ገባትር ክቕጥቅጡኒ ፈሪሐ ኣይመፃእኩን። ኣብ መርዓ ኣሕዋተይ ኣይመፃእኩን። ሽግር ኣሕሊፍና ማለት እዩ። ክራርካ ሒዝካ ብዛዕባ መርዓስ ኣማዕዲኻ ኢኻ ብዛንታ ትሰምዖ ነይርካ ማለት እዩ። እወ፣ ደሓር ከም ንሕና ኣብ ማሕረስ ስለ ዝኾንና ጓሶት እየ፣ ከም ጓሳይ ዓብየ ማለት እዩ። ኣብኡ ድማ ገረብ ኣሎ፣ ጸሪብካ ክራር ትሰርሕ ኢኻ፣ ጸሪብካ ዕንዱር ከማን እዚ ባዕልኻ ጸሪብካ ትፈልጥ ዶ በረኸት? እወ፣ ካብ ባዕለይ ኣምጻኻ? ባዕለይ ጸራባይ እየ። እወ። ባዕልኻ ጸሪብካ መሳርሒኻ? ኩሉ እዚ ክራረይ ባዕለይ እየ ዝሰርሖ። ሰብ ሰሪሕለይ ኣይፈልጥን። ክራረይ ባዕለይ ይሰርሖ። ነቲ ናውቲ ማሕረስ ከምቶም ትጉሃት ሓረስቶት ካብኣታቶም ሓደ ማለት እዩ። ባዕለይ ቆሪፀ ገረብ፣ ኩሉ ናውቲ ማሕረስ ባዕለይ ይሰርሕ። ትሓርስ ነርካ ከሞ? ጠበንጃ እውን ሰሪሐ ነይረ ብዕንጨት እዩ፣ ኣይትትኮስን። ጥይት ኣይትትኩስን እያ። ግን ምስቲ ሽዑ ነይሮም እዚኦም ዓደይ ዓደይ ዝበሃለሉ ዝነበረ ግዜ እዩ። እዞም በዓል ተኸስተ ሃይለ፣ በዓል ሓጎስ፣ በዓል ግልቢ ዝበሃሉ ነይሮም። ሸፋቱ ኢና ንብሎም ንሕና፣ ኣሽቱ ኢና፣ ንፈልጦ ነገር ከዓ የለን። ሕጂ ኣብ ሰውራ ደኣ ወዲ ክንደይ ጠበናጁ መፍረኻ ነይርካ እንዲኻ? እዎ፣ ዕጫዊ ግን ዝትኮስ ኣይኮነን። ግን እንታይ ሽሙ ኣብ ምዕራይ ምኣተኹ፣ ኣብቲ ምዕራይ ብረት ገለ ደሓን ይኹን፣ ዝኾነ ነገር ቀንጠ ደርፊ ከዓ ምገደፍካ ምተሃሰና። ደርፊ ኣይምገደፍኩዋን። ምኽንያቱ ወኒ ነይሩኒ። እቲ ወኒ ኩሉ ግዜ ካብ ንእስነተይ ሒዙ ነይሩ። ከበሮ ሒዝካ ምዝላል፣ ምፍታን እምብልታ፣ ሻምብቆ፣ ገለ ምልታት፣ እዚ ኩሉ ነይሩ ምሳይ። ምስዚ ኩሉ በል፣ ከበሮ ትሃርም ወናን፣ እምብልታ፣ ሕጂ ኸኣ ከመይ ዝበልካ ዶክተሬት መዓርግ ዝተቐበልካ። ዶክተር በረኸት፣ ደርፊ ጥራሕ ዲኻ፣ ሙዚቃ ምጽዋት ጥራሕ ዲኻ? ኣብ ኩዳኸ፣ ኣብ ሳዕስዒት ወናም ዶ? ኣነ ሳዕስዒት ሓንቲ መዓልቲ ርእየካ እንድየ፣ እስኪ ነዞም ተዓዘብቲ እንታይ ምበልካዮም? ሓደ ሓደ ግዜ ኣነ ድየ ዝገብሮ ዘለኹ እዚስ ዋላ ካልእ ኢለ ነታ ነብሰይ ከም ካልእ ሰብ ገይረ ቆጽራ። ምኽንያቱ ወኒ እዩ። ወኒ ዝበሃል ነገር ብዙሕ ትርጉም ህቦ እዩ ሰብ። ብልምዲ፣ ዛር፣ ከርበ፣ ቆለ። እዚ ግን ከይደ፣ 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 ኣነስ ኣበሃህላ እዚ ጌጋ እዩ። ወኒ እዩ እቲ ከምኡ ዝገብር። እዞም ሰብ ኩላቶም ክስዕስዑ ከለውስ እቲ ሓደ ካብ ሓደ በልጽ፣ እቲ ሓደ ካብ ሓደ በልጽ፣ እቲ ሓደ እቲ ዝያዳ ምልከት ዘለዎ ግን ዝያዳ ኣክሽን ይገብር ማለት እዩ። ሕጂ ወኒ እዩ። ከምኡ መን እዩ ሓደ ሲ ስኺ እምበር ባዕልኺ ከምዚ ዛር ኣለካ ገለ መለ፣ እወ፣ ከምኡ ሰሚዕኺ ሲ ኣብታ ናይ 50 ዓመት ሓቲተካ ኣለኹ። ትዝክራ ደኣ ኣይመሰለንን እምበር። ኪራ፣ እወ ኢለኪ፣ ዛር ኣለኒ። ዛር ኣለካ ኣለኒ፣ ዛር ተበልኹ ከመይ ዝኣመሰለ ዛር እዩ ዘለኒ? ከመይ ገብረካ? ሃገረይ፣ ሃገረይ፣ ሃገረይ። ሰላም፣ ሰላም። ኣቦይ ግርማይ፣ ግርማይ ሰሎሞን፣ ሓደ ካብቶም ዓበይቲ ስነ ጥበበኛታት። ብዛዕባ በረኸት እንታይ ክትብሉ ባህ እብለኩም? እንታይ ክብል ብዛዕባ ክብል ከም ንፉዕ ደራፋይ ክገልጾ እኽእል እየ። ደራሲ፣ ገጣሚ፣ ዘያሚ፣ ከምዚ በረኸት ቀዳማይ ኢለ ይወስዶ። ግን ዓርከይ ከለኹስ ኣየልዓልን ንዓይ ሕጂ እዚኣ። መቆሳ ኣላትኒ እዚኣ። ተቐቢለያ ኣለኹ ብላ ኣሎ። ደሓን ኣብታ ማይክሮፎን ከኣ ግርም ገይሩ ከም ዝምልሰላ ክንገብር ኢና። ሕራይ፣ ነስመሮም። ኣስመሮም፣ ከምዚ ዝኣመሰለ መዓርግ ተሰሊሙ መጺኡ፣ 80 ዓመቱ ገይሩ ኣሎ ከም ዕድመ። ካብአን ከኣ 65 ከኣ ኣብ ስነ ጥበባዊ ፍርያት ናይ ቀደም ኣዕሩኽ ኢኹም። ነዞም እቶም ትፈልጥዎ ትፈልጥዎ እንዲኹም። ኣስመሮም ኣወሃሃዲ እንተ ደኣ ኮይኑ ኣብ ግዜ ሰውራ መጀመርያ ደርፊ ዝመርጻ ናይ በረኸት እያ። ናይ በረኸት መንግስተኣብ እንድሕር መጺኣ፣ ኦ፣ ኣስመሮም ኣሎ ኣወሃሃዲ ማለት እዩ ዝበሃለሉ ግዜ እውን ነይሩ። እስኪ እንታይ ተሰሚዑካ ሎም መዓልቲ? ማለት እቲ መዓርግ ደስ ኢሉኒ፣ ዝግብኦ ረኺቡ እብል። ሓቂ እዩ፣ ንሱ እውን ባዕሉ ከም ዝገለጾ፣ ነቲ ኩሉ ኣገልግሎት ዝሃብኮስ ከም ጻማ ረኺበዮ ዓብዪ እዩ። ሓደ ልሙድ ኣይኮነን ጸኒሑ ኣብዚ ሃገርና ንከምዚ ዝኣመሰለ ስነ ጥበባዊ እሞ ኸዓ ዳርጋ ዕድሚኡ ሙሉእ፣ እተን 15 ዓመት እየን ኣብ ንእስነት ኣሕሊፍወን እምበር፣ ብምሉኡ መዋእሉ ኣብ ስነ ጥበብ የሕሊፍዎ። ስለዚ ዝግብኦ ረኺቡ፣ ግን ነዚ ዝግብኦ ዝረኸቦ ዶክተር ከኣ ከምዚ ናይ ኣቦታትና ኣሎ፣ ከብካብ ጌርካ፣ ከብካብ ግበረሉ እሞ ኩሉ ሰብ ከብካብ ጌርካ፣ ከብካብ ግበረሉ እሞ ኩሉ ሰብ ክምርቕ እብል። ከብካብ ዘድልዮ እዩ፣ ስቕ ኢልካ ጥራሕ ኣይኮነን። ካልእ እንታይ እየ ብዛዕባ በረኸት ክብል ዝኽእል? ናይ ብሓቂ ኣነ ንበረኸት ኣብ 1972 ኤክስፖ ዝነበረሉ እዋን፣ ንሕና ከም ማሕበር ቲያትር ኣስመራ ሓደ ኣዳራሽ ሒዝና ምርኢት ከነርኢ እንከለና፣ ንሱ ኸኣ ምስ ናይ ቀሃስ ቲያትር መጺኡ ነይሩ። ኣብታ እዋን እቲኣ ሰላም ትብል ደርፊ እያ ነይራቶ። ሰላም ኣዋልድ ቀይሕ ባሕሪ እናበለ እዩ ዝደርፍ ነይሩ። ልዕሊ ኩሉ እንታይ እዩ፣ ኣብቲ እዋን እቲ ኢትዮጵያ ቀዳመይቲ ኤክስፖ 69 ምስ ተኻየደ ናይ ኤርትራ ናይ በይና እያ ነይራ። ዳሕራይ ግን ቅንኢ ስለ ዝሓወሱ እንተላይ ናይ ኢትዮጵያ ክኸውን ኢሎም እዮም ኣምፂኦሞም። ቀሃስ እውን ሓንቲ እያ። ኣብታ ሽዑ ዝደረፋ በረኸት ነታ ኣዋልድ ቀይሕ ባሕሪ ንኤርትራ እዩ ዝደርፍ ነይሩ። ኣዋልድ ደቂ ዓደይ፣ ኣዋልድ ኤርትራ እዩ ዝብል ነይሩ። ክንደይ ይደፍር፣ ድፍረት እዩ ነይሩ እቲ እዋን እቲ። ሽዑ ንሕና ንባዕልና ማትኣ ከም ተዓዘብቲ ኢና ነይርና። ቀልጢፍና ዕምባባ ኣምፂና ብስም ማትኣ ኣበርኪትናሉ። ድሕሪኡ ብኣዲስ ኣበባ ብሓደ ዓይና ግርማይ ሰለሙን ዘሎ፣ እምባየ፣ በየነ ሃብተማርያም ዘሎ ብሓደ ብመቓልሕ ጓይላ ዓይና። ነዚ ዝግብኦ ረኺቡ። ኣነ ክሳብ ሕጂ ያያ በረኸት እየ ዝብሎ ነይረ፣ ግን እታ ያ ተሪፋስ ዶክተር በረኸት ክብሎ ኸዓ ቁሩብተይ ተፋኺሱለይ ኣሎ። ቅዱው ግበሮ፣ መባልዕትና ግበሮ። ኣሜን። ጥዕናን ሰላምን ሃብካ። ኣሜን፣ ኣሜን። ሕራይ፣ 50 ዓመት ፍርያት ስነ ጥበብ ናይ በረኸት መንግስተኣብ ከም ሙዚቀኛ ኮይኑ እውን ተሳቲፉ ነይሩ። እስከ እንታይ ክትብል ባህ እብለካ በዚ ኣጋጣሚ? እወ፣ መቸስ ምስ በረኸት ኣቐዲምና እንዲና ቅድሚ ኣብዚኣ ምሳኺ ዝገበርና ኢንተርቪው ቅድሚ ኢና ንፋለጥ ወይ ድማ ኣብቲ ሞያ ተሳተፍና። እዛ ኣበባ ዓደይ ትብል ደርፊ ኣብ ዲስኮ ክነእትዋ ከለና ካብ ሽዑ ጀሚሩ እዩ እቲ ኣቀራርባናን ኣካይዳናን እንዳረጎደ ዝኸደ። ብሓደ ሰሪሕኩም ንነዊሕ ብሓደ ማለት ሰሪሕና። ነዚኣ ዘበገሳ እውን ተወልደ ረዳ እዩ። ጽቡቅ ገይሩ ነታ ኣበባ ዓደይ ትብል ደርፊ ጽቡቅ ገይርና ምስኡ ኮይንና ሰሪሕናያ። ካብኡ ግን ኣይቀጸልናን። ንበዓል ጸሃይቱ ምጺና፣ ሓደ ሓደታት ምስ ሰራሕና፣ ካብኡ ኸዓ መቓልሕ ጓይላ ትበሃል ጀሚርና። መቓልሕ ጓይላ ክትጅመር ከላ፣ ምስቲ ሽሙ፣ ምስቲ ዕብየትናን ከመይ ተፈቲናን ከመይ ኣድማዕትነት ረኺብና ዓወት ከኣ ጌርና። ብዙሕ ዲስኮታት ሰሪሕና፣ ብዙሕ ሽመታት ጌርና። ብእውነት ንበረኸትሲ ላም ክንብል ኢና። ጥራሕ ከምዛ ኣስመሮም ዝበላ ጽቡቅ ገይሩሲ ነዛ ዶክተርነት ተቐቢልዋ ዘሎ፣ ካብኣ ኸዓ ጭርማ ጭርማ ይበለልና እሞ ክንምረቓ ማለት እዩ። እዛ ከብካብ ይግበር። ኣዋልድ ኤሪትራ ሉል ዑንቂ ቀይሕ ባሕሪ። ኣቐዲመ ንግርማይ ዓርከይ፣ ግርማይ ብጻየይ እውን መጋድልተይ፣ እቕሬታ ይሓትት ነታ ዘይምልዓለይ። እግርን መልሓስን ዕንቀፍ እዩ ሓንሳእ ሓንሳእ። ስለዚ ግርማይ ኣብ ሙዚቃ ኣብቲ ካብ ክራር ወፂኤ ኣብ በዓል ዑድ ኣብ ጊታር ምፍታን እውን ዘብፅሓኒ እሱ ቅድመይ ክኢላ ስለ ዝነበረ ኣብዚ ክዝክሮ ደስ ይብለኒ። ቀፂለ እዛ ከብካብ ዝበልካያ ሓንቲ ደርፊ ንከብካብ ናጽነት ኤርትራ ደሪፈ ነይረ። ኣብ ምርዳእ ግን እቲ ብዙሕ ሰብ ድምቕቲ እያ፣ ስዕስዓላ እዩ ሰብ። ጸሓይ ተወሊዳ እያ ትበሃል፣ እታ ናይ ከብካብ ናይ ቀዳሞት ኣባሓጎታትና። ክሽየሙ ከለዉ ከንቲባ፣ ራእሲ፣ ደገዝማቲ ክበሃሉ ከለዉ ጸሓይ ተወሊዳ ተባሂሉ ዝዝየምኒ ሳዕስዒት ናቱ ኣለዎ። ብሩለ ሜስ ሒዘን ከምዚ ገይረን ኣዴታት ተዓጢቐን ተቖኒነን ኣብ ጎልጎል እየን። እሞ ከምኡ ግበረልና እያ መስለኒ። እወ፣ ኣስመሮም ከብካብ እንዲኻልካ ሓፋሽ ህዝቢ ዝሳተፎ ክንገብር መብጽዓ ኣቱ ኣተባብዑኒ ጥራሕ። ብዛዕባ በረኸት ልብኻ እንታይ ትብል ኣላ ሎምዓንቲ እስኪ? ልበይ ኣብ ሶሻል ሚድያ ኣብዚ ሰሜን ኣሜሪካ ዑደት ክገብር ከሎ ብቐረባ ንከታተሎ ኔርና። ኣብ 80 ዕድሚኡ፣ ካብ 80 ዕድመ ድማ 60 ዓመት ድማ ኣብ ስነ ጥበብ ክትዋሳእ ከለኻ ብደረጃ ኤርትራ ጥራሕ ዘይኮነ ብደረጃ ኣፍሪቃ ኣዝዩ ሓደ ካብቶም ሊቪንግ ሌጀንድስ ኣብ ኣፍሪቃ ዘለዉ ድምፃውያን እዩ። ብሃገር ደረጃ ክረአ ከሎ ድማ ዓቢ ክብሪ እዩ ዝስምዓና። ኣነ ንኣያና ኣቦና መምህር በረኸት መንግስተኣብ ዶክተር ጥራሕ እኹል ኣይኮነን በሃላይ እየ። ንምንታይ? ምስቲ 60 ዓመት ዝኸዶ ኣብ ስነ ጥበብ ዘፍረዮ ዓበይቲ ኢንስቲቱሽንስ ከም ኣብ ሚውዚክ ዲፓርትመንት ዘለዋ፣ ከምዚ ናይ ድምፃዊ በረኸት መንግስተኣብ ነዊሕ ዓመታት እሞ ኸዓ ዕምቀት ዘለዎም ኣብ ባህሊ ምስቲ ግሬት ሲቪላይዜሽንስ ዝጠቕሶ ዝነበረ ኩሉ ግምት ኣእቲኻ ክትሪኦ ከለኻ ፕሮፌሰር ተተባህለ እውን ኣይ ዝውሕዶ ኣይኮነን። ንምንታይ? ኣንሕና ኣብ ዝሓለፈ ክልተ ሰለስተ ዓመት ንዓበይቲ ስነ ጥበበኛታት ናይ ኤርትራ ከም መምህር በረኸት ኣብቲ ድርሰቶም፣ ኣብቲ ዜማኦም፣ ኣብቲ ዋቓቕዓ ቅርብ ኢልና ክንጽሕፍ ፈቲና ኔርና። ናይ በረኸት ግን ኩሉ ክትሪኦ ከለኻ፣ ኩሉ ክትቅንጽሎ ከለኻ ዓበይቲ ሰነዳት እዩ፣ ዓበይቲ ጽሑፋት እዩ፣ ዓበይቲ ፍልስፍና እዩ። ብደርፊ ብድርሰት ኢልካ እውን ትሓልፎ ነገር ኣይኮነን። ንዓይ ፐርሰናሊ ሕጂ ከምዚ ኢለ ክሪኦ ከለኹ ዕድለኛ እየ። ኣነ ኣብዚ መበል 21 ክፍለ ዘመን ንሰለስተ ጀነሬሽንስ፣ ኣነ ወዲ 9 ዓመት ከሎ፣ ኣነ ብነብሰይ ወዲ 9 ዓመት ከለኹ ኣብ ቴሌቪዥን ናይ ሱዳን 76 እየ ርእዮ። ሽዑ ኣብ ሃገራዊ ክፍሊ ሙዚቃ ናይ ተጋድሎ ኤርትራ ካብ ሜዳ መጺኦም እዝከረኒ፣ እዛ ንናይ ደርጊ ፈኸራ ንድሕሪት ዘይትምለስ ሰውራ ኤርትራ ትብል ደርፊ እያ ሽዑ ደሪስዋ። ዋላ እዛ ተፋላሊና፣ ከምኣተን ዝኣመሰላ ነይረን ደርፍታት። እስካብ ሕጂ ኣብዚ ዝሓለፈ 45 ዓመት ሃገራዊ ዲሞክራሲያዊ ሰውራ እንታይ እዩ ትርጉሙ ተረዲእኩም ዶ ኣሎ? ገለ ዝብላ ነይረን። እስካብ እዚ ናይ 45 ዓመታት እዩ። ስለዚ ንዓይ ሊቪንግ ሌጀንድ እዩ እሞኒ ብጣዕሚ ዕድለኛ እየ ከምዚ ኢለ ክሰምዖ ከለኹ። የቐንየለይ ማና። የቐንየልና ሓጃይት። እስከ ብዛዕባ ዶክተር በረኸት እንታይ ክትብሊ ትደልዪ? መጀመርያ ነዚ ዕድል እዚ ዝሃብኩምኒ ንኹልኹም የመስግነኩም። ኣነ ኣጋጣሚ ነዚኣ ምርካበይ መጀመርያ ናይ ብሓቂ ይሕጎስ። ኣነ ግን ዶክተር ክብሎስ ዘይለመድኩዋ ኮይነ ጽግመኒ። ኣብ ሕጂ እውን በረኸት ሓወይ ኢለ እጽውዖ ነይረ። ሕጂ ናይ ብሓቂ እየ ተሓጒሰ። ኣብዚኣ ምርካበይ ከምዚ ፍሉይ እዩ ተሰሚዕኒ። የቐንየለይ። ንዶክተር በረኸት ሕጂ ክጅምር። ኣነ ኣቦ ባህሊ፣ ኣቦ ድርሰት፣ ኣቦ ቅኒት፣ ኣቦ ዜማ ኢለ እየ ዝሰምዮ። እዚ እንዳወሓዶ ኩሉ እንትንኡ ኣነ ኣብ ሜዳ እየ ናቱ ደርፍታት ሰሚዐ። ኣብ ዓዲ ከለኹ ዋላ ሓንቲ ነገር ዘይፈልጥ ስለ ዝነበርኩ፣ ኣብ ሜዳ ግን ናቱ ደርፍታት ኣብ ባህሊ ውድብ ምስ መጻእኩ፣ 81 ወርሒ 11 ዕለት 27 ኣብ ዓራግ ምስ መጻኹ፣ ሸዓዓ እየ ናቱ ክሰምዕ ጀሚረ። ፍሉይ፣ ኣብዚ ጎረሮ ናቱ ፍሉይ ዓይነት ድምፂ እዩ ዘለዎ በረኸት። ኣነ እንድዒ ካብ ናቱ ንእሽተይ እንተትህልወኒ እየ ዝብል ኩሉ ግዜ። እቲ ኣብ ቅኒት ኣይፈርስ፣ ኣብ እንታይ እሞ ክብል ክገልጾ እውን ኣይክእልን እየ ናይ ዶክተር በረኸት። የቐንየለይ ነዚ ዕድል እዚ ዝሃብክኒ። ሕራይ። በረኸት፣ ልዕሊ ኩሉ ኣብቲ መዓርጉ ምውዓለይ ብጣዕሚ ሓበን ኮይኑ ይስምዓኒ። ብፍላይ ድማ ኣብቲ ሓድሽ ዓመት ኣብ 18 ንሰለሉ ዘለና ከምዚ ምስማዕ ሓጎስ ይስምዓኒ። ዝስምዓኒ ዝነበረ ንዓይ። ምኽንያቱ ኩለን እዚ ሰብ እዚ፣ በረኸት መንግስተኣብ ክበሃል ከሎ ዋላ ኤሪትራዊ ድምፃዊ፣ ኤሪትራዊ ደራፋይ ይኹን እምበሪ፣ ኣነ ወዲ በረምብራስ ብቐርኒ ኣፍሪቃ እየ ጥምቶ። ምኽንያቱ ተኽራሩ ኣብ ሙሉእ ቀርኒ ኣፍሪቃ ኣላ። እቲ ድምፁ ንሕና በዓል ሰይድ ከሊፋ ዓረብ ፈሊጥና ኣይኮናን ዝስሕቡና። ዋላ ናይ ኢትዮጵያ ከምኡ ይኮኑ ዝስሕቡና፣ ናይ ሶማል ከምኡ ይኮኑ ዝስሕቡና። ግን ድምፃዊ ድምፃዊ እዩ። እቶም መዘኑ ከዓ ብምሉኦም ገሊኦም ከምዚ ኢሎም ዶካትር ኮይኖም ገለ ክብሉ ከለዉ ከምታ ብዋዛ ሓደ ግዜ እንታይ ኢለ ነይረ፣ ኣንታ ዶክተር ከይንብለካ ንሕና ናይ ዩኒቨርሲቲ ተምሃሮ ኣይኮናን ወይ ዶካትር ኣይኮናን፣ ግን ቀኛዝማች ወይ ራእስስ ክንብለካ ንኽእል ኢና ድብል ኢለ ብዋዛ ኣልዒለሉ ነይረ። እዚኣ ከዓ ንሕና ብህይወትና ከለና እሱ ብህይወቱ ከሎ እዚ መዓርግ እዚ ምርካቡ ደስ እዩ ዝብል። ልዕሊ ኩሉ ከዓ እዚ ረኺብዎ ዘሎ ዶክተር ንበረኸት ኣይኮነን፣ መሰረት ናይቲ መጻኢ ባህሊ እዩ። እቲ ባህሊ ክብሪ ስጋዕ ክንደይ ክብሪ ሃልይዎ፣ እቲ መጻኢ ዘሎ ወለዶ ድምፃዊ ከም በረኸት ክኸውን ኢሉ ክንደይ ፍናንን ጻዕርን ክገብር ከም ዝኽእል እዩ ዝሕብረና። ሕጂ በረኸት ብጣዕሚ ኣብቲ ኣደራርፉ ገለ ብምሉኡ ገሊጾሞ እንድዮም። ግን በረኸት እንኳዕ ኣብዚ ብጽሓና፣ ብኣኻ ኣነ ሕጉስ እየ። ምኽንያቱ እቲ መጻኢ ወለዶ ከማኻ የማስሎ እየ ዝብል። የቐንየልና፣ የቐንየልና። የቐንየለይ። ኣነ እኮ፣ ኣነ እየ ዝፈልጦ እምበር እሱ ይፈልጠንን እዩ። ኣብ 1974 ንኣሽቱ ከለና ኣብ ናይ ደገ ኣብቲ እንዳ ኣውቶቡስ እዩ ነይሩ። ሬድዮ ኣይነበረናን። እዛ ኣበባ ዓደይ ክትድረፍ ከላ ኩላህና ቆልዑ ኮይንና ንሰምዕ። ካብ ሽዑ እዩ እቲ ኣብ ኣንጉዐይ ኣትዩ እቲ ደርፉ ምኡዝ እዩ። ብድሕሪኡ እቲ ደርፍታቱ ምስ መጸ ኸኣ ሩባ ሩባ ሳሕል ምስ ደረፈ ኸኣ ንሳሕል ወጺና። ሕጂ ደርፍታት ናይ በረኸትሲ ምስ ታንክታት፣ ምስ ሚሳይላት፣ ምስ መዳፍዓት እየ ዝሰርዖ ኣነ ከም ሰብ ማለት እየ። ኣብ ምንቃሕ ኣብ ምውዳብ ዓቢ ግደ ነይርዎ። ብድሕሪኡ፣ ሓደ መዘንግዕ ኣስፋሃ ዝበሃል ነይሩና፣ ስዉእ እዩ። ኣንታ መዘንግዕ ከመይ ኢልካ ኢኻ ተሰሊፍካ ንብሎ። መራጉዘታ እዩ። ሓደራ ጎበዝ ኤርትራ፣ ኣብ ኣፍ መቓብር ምስ በጻሕኹ ይላበወኩም ኣለኹ። ተቐበሉ ንብረተይ ምስ በለ በረኸት መንግስተኣብ፣ ጻዕዳ ኣድገይን ንብረተይን ገዲፈ ሃጽ ኢለ ናብ ህዝባዊ ግንባር ተሰሊፈ ኢሉ የዘኻኽረኒ። ሕጂ በረኸት እቲ ዝዘርኦ እዩ ዓጺዱ። በረኸት ኣስቤዛ እዩ። ዶክተር ዘይኮነስ ፕሮፌሰር በረኸት መንግስተኣብ ከኣ ክብለካ ሓበን ይስምዓኒ። እንኳዕ ኣብቅዓካ። እወ፣ ካብ ዘረባኻ ኣብ ኣንጉዐይ ኣትዩ። ኣብ ኣንጉዕ ዝኣቱ ሰርሳሪ ደርፍታት ኣፍርዩ፣ ድሕሪ ሕጂ እውን ከፍርየልና ብጣዕሚ ንትስፎ። ጸሚኳ ዶ ጸኒሑ? ስለዚ ንዓይስ ኣይዘከረንን። ሴድያ ጥርሑ ኮይኑ ኣጸሚሃንስ ኣይበልካንን ማለት እዩ። ሕራይ። ኣብ መወዳእታ እንታይ ክትብል ባህ ይብለካ? 80 ዓመት ጌርካ፣ 65 ዓመታት ኣብ ፍርያት ስነ ጥበብ፣ ሓድሽ ዓመት ከኣ ኣቲና ኣለና። ነዚ ጠቓሊልካሲ እንታይ ትብለና? ከነዕርፈካ፣ ከነፋንወካ። እዚ ሞያሲ ኩሉ ተረዲእዎ መስርሕ መሳርሒ ምዃኑ፣ መሃሪ ምዃኑ፣ ሓጋዚ ምዃኑ ብዓይንናን ብእዝንናን ብኹሉ በእምሮና ሚዛኑ እንታይነቱ ኣለሊናዮ። ንዓና ኣቃሊሱና እዩ ባህሊ። ብዙሓት ከም ዝገልጽዎ ኣብቲ ቀዳማይ ጉዕዞ ናይ ሰውራ ካድራት ኣፍልጦ ዘለዎም ምሁራት እኳ ተነበሩና፣ ክሳብ ማለት ኣብ ውሽጢ ክትሰርሕ ከለኻ፣ ኣብ ውሽጢ ጸላኢ ክትሰርሕ ከለኻ ሲ ናይ ባህሊ ኣበርክቶ ብዙሕ ነይሩ። ሰምና ወርቂ ብልዎ ኣምሓራ፣ ዋዛ ምስ ቁም ነገር ሓዊስካ። እዚ ጥበብ እዩ። ጥበብ ስለ ዝኾነ ደረፍትና፣ ኣነ በላሕቲ ደረፍቲ ዝነበሩ ነዚ ህዝቢ እዚ ዘንቅሑን ዘዕጠቑን ሲ ዓቢ፣ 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 ዓቢ ሰብ ክስዋእ ክውፈ ኣተባቢዖም። ብመሰረቱ እቲ ጭቆና ነይሩ እንድዩ፣ እቲ መግዛእቲ ግፍዕን ነይሩ እንድዩ፣ ግን ቆራጽነት ክወስድ፣ ስጉምቲ ክወስድ፣ ህዝቢ መስዋእቲ ቅሩብነቱ ከረጋግጽ ዓቢ ኣስተዋጽኦ ገይሩ። ሕጂ ኣብ ሰውራ ደርፊ ካብ ኣዐወተና፣ ሕጂ ኸኣ ካልእ ጸላኢ ኣለና። ጸላእቲ ጠበንጃ ሒዙ ዝመጸካ ደይኮነስ፣ እቲ ጸላኢ ዝነበረ ዝደሃኾን ዘዕነዎን ቁጠባዊ መሰረት ኣለና። እዚ ኢደይ ኢድካ ኢልካ ካብዚ ደልዲልና ረጊጽና ጠጠው ኢልና ኣብ ዓለም ውሑስ ዝኾነ ህይወት ከነሕልፍ ዓብናን ንእሽቶናን ፍቕሪን ሕውነትን ኣብቲ ባህልና ዘሎ ዓቂብና ክንስጉም እላቦ። ሎሚ ስራሕ ኣይትበል ጽባሕ፣ የዳውካ ዕለ። ኣብ ሰውራ ደርፊ ካብ ኣዐወተና፣ ሕጂ ኸኣ ካልእ ጸላኢ ኣለና። ጸላእቲ ጠበንጃ ሒዙ ዝመጸካ ደይኮነስ፣ እቲ ጸላኢ ዝነበረ ዝደሃኾን ዘዕነዎን ቁጠባዊ መሰረት ኣለና። እዚ ኢደይ ኢድካ ኢልካ ካብዚ ደልዲልና ረጊጽና ጠጠው ኢልና ኣብ ዓለም ውሑስ ዝኾነ ህይወት ከነሕልፍ ዓብናን ንእሽቶናን ፍቕሪን ሕውነትን ኣብቲ ባህልና ዘሎ ዓቂብና ክንስጉም እላቦ። ከም ዓቢ መጠን እየ ልዕለይ። ስለዚ ስነ ጥበበኛታት ከኣ ነዛ መወዳእታ ዝጠቐሳ ንዕኡ ዘተባብዕ፣ ንዕኡ ዝጉስጉስ ፍርያት ንጽበየኩም ኣለና ማለት እዩ። ዶክተር በረኸት የቐንየልና። ዕድመና ኣኽቢርካ ኣብዚ ምሳና ሓጺር ዕላል ብምግባርካ ዓመተ 2018 ንኹልና ርህውቲ፣ ትስፍውቲ፣ ዓቢ ዝላ ንቕድሚት ንነጥረላ ዓመት ክትከውን ተስፋ ንገብር። ንሎሚ ሓደ ድኻም ኣለካ፣ ክነዊሕ ኢኻ ተጓዒዝካ። ንሎሚ ሕጽር ዝበለ ጌርና ኣለና። ንመጻኢ ግን፣ እንተላይ ብሽራራ፣ ሽራራ ዓጢቕካ ከይተረፈ ተለሃይቲ ዘለዎኦ፣ ግልብጭ ደን ክቁነና፣ ጋመ ደን ኣልባሶ ክገብራ ሰቐጥ ዝብላሉ ጌርና ከነሕልፎ ወይ ምርኢት ከነዳሉ ተስፋ ንገብር። ክቡራት ተዓዘብቲ፣ ኣይተስተዋሕድዋ፣ ዕላል ምስ ዶክተር በረኸት ኣብዚ ክንዛዝም ኢና። ስለቲ ዕድመ ኣኽቢሮም ከድምቑናን ከሰንይዎን፣ ባህጊ ልቦም ክሰምረሎምን ከስምዑን ዝተሳተፉ ኸኣ ብጣዕሚ ነመስግን፣ የቐንየልና። ክቡራት ተዓዘብቲ፣ ርሑስ ሓድሽ ዓመት። ሎሚ፣ ሎሚ ኣይኮነን ዓሚ፣ ሎሚ ስራሕ ኣይትበል ጽባሕ። የዳውካ ዕለ።